لبدا دم بلاد بريجر نمقوصار تصعدو ኣለኹም ኣብ ገዛ ስፖርታዊ ምንቅስቓስ ቀልጢፍኩም ትደኽሙዶ ሓንጎልኩም ንቑሕ ንምግባርን ኣካላትኩም ካብ ሕማማት ንምክልኻልን ተፈጥራዊ መንገዲ ትደልዩ ዶ ወይስ ጽባቐ ቆርበትኩም ንምሕላው ተሓስቡ ኣለኹም? መልስኩም እወ እንተኮይኑ እቲ ፍታሕ ኣብዚ ቀሊልን ቀይሕን ኣሕምልቲ ክህሉ ይኽእል እዩ። ሰላምን ጥዕናን ኣብ ዘለኽሞ ኩሉ ኩርናዕ ዓለም ይምነየልኩም። እንኳዕ ናብ ቻናልና ብድሓን መጻኹም። ሎሚ ብዛዕባ ሓደ መብዛሕትኡ ግዜ ኣብ ክሽነና ዘይንጥቀመሉ ግን ከዓ ከም ስፖር ፉድ ዝቁፀር ኣዝዩ ኣገዳሲ ኣሕምልቲ ክንዕልል ኢና። እዚ ድማ ቀይሕ ሱር ወይ ድማ ቢትሩት እዩ። ኣብዚ ናይ ሎሚ መደብና ብሳይንስ ዝተረጋገፁ ሓቅታት ሒዝና ቀይሕ ሱር ንኣካላትና ዝህቦ ትሽዓንተ ዘደንቑ ጥቕምታት ሓደ ብሓደ ክንሪኦም ኢና። ካብ ጥዕና ልቢ ክሳብ ምብራኽ ዓቕሚ ሓንጎል እዚ ሓምሊ እዚ ከመይ ገይሩ ህይወትና ክቕይር ከም ዝኽእል ክንርዳእ ኢና። ኣብ መወዳእታ ድማ መን እዮም ቀይሕ ሱር ክበልዑ ከለዉ ክጥንቀቑ ዘለዎም ሰባት እውን ክንገልጽ ኢና። ክሳብ መወዳእታ ሓቢርኩም ንጽንሑ። ምናልባት እቲ ዝደለኹምዎ ፍታሕ ኣዝ ክትረኽብዎ ትኽእሉ ኢኹም። ቻናልና ሰብስክራይብ ምግባርን ነታ ኣብ ጎና ዘላ ምልክት ደወል ሓንሳብ ብምጥዋቕን ብዘዳለዎ ቪድዮታት ጥዕናኹምን ጥዕና ስድራ ቤትኩምን ተኸላኸሉ። ነዛ ቪድዮ ላይክ ብምግባር ንዝሓሸ ስራሕ ክተባራታትዑኒ፣ ሼር ብምግባር ድማ እዚ ጠቓሚ ሓበሬታ እዚ ንኻልኦት ክነብጽሕ ብትሕትናን ብኣኽብሮትን ሓትት። እምበኣር ቀይሕ ሱር ክንድዚ ዝኣክል ፍሉይ ዝገብሮ እንታይ እዩ? እቲ ሚስጥር ኣብቲ ውሽጡ ዝሓዞም ውህዳት እዩ። ናይትሬት እዚ ቀንዲ ኣካል እዩ። ቀይሕ ሱር ብተፈጥራዊ ናይትሬት ዝበሃል ውህድ ዝሓዘ እዩ። እዚ ናይ ኣካላትና ምስ ኣተወ ናብ ናይትሪክ ኦክሳይድ ይቕየር። ናይትሪክ ኦክሳይድ ንመርትዖታት ደምና ከም ዝሰፍር ቫዞዲላይዜሽን ብምግባር ዝውውር ደምና ኦክሲጅንን ናብ ኩሉ ኣካላትና ብግቡእ ንኽበጽሕ ይሕግዝ። እዚ ድማ ንጥዕና ልብና ንኻልኦት ብዙሓት ጥቕምታት ወሳኒ እዩ። ቤታሊን ነቲ ቀይሕ ሱር መልክዑ ዝህብዎ ሓያላት አንቲኦክሲዳንት እዮም። እዚኣቶም ንኣካላትና ካብ ብክነት ኢንፍላሜሽንን ካብ ጉድኣት ዋህይታት ፍሪ ራዲካላትን ኣብ ምክልኻል ዓብዪ ተራ ኣለዎ። ካልኦት ንጥረ ነገራት ብተወሳኺ ቀይሕ ሱር ብፎሌትን ቫይታሚን ቢ9ን ፖታሽየምን ብሓፂንን ብቫይታሚን ሲን ዝሃብተመ እዩ። ሕጂ ድማ እዞም ውህዳት እዚኣቶም ብሓባር ኮይኖም ንኣካላትና ዝህብዎም ትሽዓተ ዘደንቑ ጥቕምታት በብሓደ ንርአ። ሓደ ንጥዕና ልብን ጽልዋ ደምን የመሓይሽ። ከምቲ ኣቐዲምና ዝገለጽናዮ እቲ ናይትሪክ ኦክሳይድ ንመርትዖታት ደም የፍታሕትሑ። እዚ ድማ ጽልዋ ደም ንኽንኪ ይሕግዝ። መጽናዕትታት ከም ዘርአይዎ ብቐጻሊ ጽማቕ ቀይሕ ሱር ምስታይ ነቲ ላዕለዋይን ታሕተዋይን ጽልዋ ደም ብኣገዳሲ መጠን ከም ዘጉድሎ የርእዩ። ክልተ ንብቕዓትን ስፖርታዊ ምንቅስቓስን ይውስኽ። እቲ ዝተመሓሸ ዝውውር ኦክሲጅን ንጭዋዳታትና ዝያዳ ሓይሊ ይህቦም። እዚ ድማ ኣብ ገዛ ስፖርት ንዝያዳ ግዜ ከይደኸመና ንኽንጸንሕን ድሕሪ ስፖርት ዝስምዐና ድኻም ንኽንኪ ይሕግዝ። ብዙሓት ኣትሌታት ቅድመ ውድድር ጽማቕ ቀይሕ ሱር ዝሰትዩሉ ምኽንያት እዚ እዩ። ሰለስተ ኢንፍላሜሽን ይቃለስ። እቲ ቤታሊን ዝበሃል አንቲኦክሲዳንት ሓያል ናይ ምቅላስ ዓቕሚ ኣለዎ። ነዊሕ ዝጸንሐ ኢንፍላሜሽን ንብዙሓት ሕማማት ከም ሕማም ልቢ፣ ሽኮርን ካንሰርን ምኽንያት እዩ። ቀይሕ ሱር ነዚ ንምክልኻል ይሕግዝ። ኣርባዕተ ንጥዕና ሓንጎል ይድግፍ። እቲ ናብ ሓንጎል ዝኸይድ ዝውውር ደም ምውሳኹ ብፍላይ ናብቲ ንውሳነ ምሃብን ምሕሳብን ዝሕግዝ ክፋል ሓንጎል ፍሮንታል ሎቢ ንዓቕሚ ኣእምሮና ኮግኒቲቭ ፋንክሽን የበርትዖ። እዚ ድማ ንጸገም ምርሳዕ ዲሜንሻ ኣብ ምክልኻል ኣበርክቶ ክህልዎ ይኽእል እዩ። ሓሙሽተ ንጉበት የጽርን ይድግፍን። ጉበት ንኣካላትና ካብ መርዛማ ነገራት ዘጽሪ ወሳኒ ኣካል እዩ። እቲ ኣብ ቀይሕ ሱር ዝርከብ ቤታሊን ንጉበት ካብ ጉድኣት ይከላኸል፣ ነቲ ናይ ምጽራይ ዓቕሙ የበርትዖ። እቲ ኣብ ቀይሕ ሱር ዝርከብ ቤታሊን ንጉበት ካብ ጉድኣት ይከላኸልን ነቲ ናይ ምጽራይ ዓቕሙ የበርትዖ። ሽዱሽተ ኣብ ምቁጽጻር ክብደት ይሕግዝ። ቀይሕ ሱር ትሑት ካሎሪ ግን ድማ ብፋይበርን ማይን ዝሃብተመ እዩ። እዚ ድማ ንነዊሕ ግዜ ከም ዝጸገብና ኮይና ንኽስምዐና ይገብር። በዚ ድማ ካብ መጠን ንላዕሊ ካብ ምብላዕ ይከላኸልና። ሸውዓተ ንሕማም ካንሰር ኣብ ምክልኻል ክሕግዝ ይኽእል እዩ። እቶም አንቲኦክሲዳንት ንዋህይታትና ካብ ዝጎድኡ ፍሪ ራዲካልስ ብምክልኻል ነቲ ንካንሰር ዘቃልዕ መስርሕ ኣብ ምዕጋድ ተራ ኣለዎም። መጽናዕትታት ከም ዘርእይዎ እቲ ውህድ ቤታሊን ንዕቤት ዋህይታት ካንሰር ከም ዘደንጉ የርእዩ። 8 ንጽባቐን ጥዕናን ቆርበት የመሓይሽ። እቲ ኣብ ቀይሕ ሱር ዝርከብ ቫይታሚን ሲ ንምፍራይ ኮላጅን ኣገዳሲ እዩ። ኮላጅን ንቆርበትና ጽንዓትን ልስላሴን ዝህብ ፕሮቲን እዩ። እቶም አንቲኦክሲዳንት ድማ
ካብ ምልክታት እርጋን ይከላኸሉ። ትሽዓንተ ንምፍራይ ቀይሕ ውሃዩ ደም የበርትዕ። ቀይሕ ሱር ብሓፂንን ፎሌትን ዝሃብተመ ስለ ዝኾነ ንምፍራይ ቀይሕ ውሃዩ ደም ወሳኒ እዩ። እዚ ድማ ንሕማም ውሕደት ደም ኣኒምያ ኣብ ምክልኻል ኦክሲጅን ናብ ኩሉ ኣካላትና ንኽበፅሕ ይሕግዝ። ኣገዳሲ መጠንቀቕታ ቀይሕ ሱር ክጥቀሙ ዘይብሎም ሰባት መን እዮም? ብሓፈሻ ቀይሕ ሱር ንኩሉ ሰብ ዝስማዕማዕ እኳ እንተኾነ እዞም ዝስዕቡ ፀገማት ዘለዎም ሰባት ክጥንቀቑ ይግባእ። ቀዳማይ ምስ ኩሊት ዝተኣሰረ ፀገም ዘለዎም ቀይሕ ሱር ኦክሳሌት ዝበሃል ውህድ ስለ ዘለዎ ንሕሙማት ኩሊት ፀገም ከጋድ ይኽእል እዩ። ካልኣይ ልዕሊ ዓቐን ሓፂን ወይ ድማ ኣይረን ኣብ ኣካላቶም ዘለዎም ቀይሕ ሱር ሓፂን ስለ ዝሓዘ ነዚ ፀገም እዚ ከጋዶ ይኽእል እዩ። ሳልሳይ ትሑት ፀቕጢ ደም ዘለዎም ቀይሕ ሱር ፀቕጢ ደም ናይ ምንካይ ባህሪ ስለ ዘለዎ ነዞም ቀዲሙ ትሑት ፀቕጢ ደም ዘለዎም ሰባት ፀገም ክፈጥር ይኽእል እዩ። ኣብዚ ብኣንጻሩ ግን ልዑል ፀቕጢ ደም ዘለዎም ሰባት እንተተጠቒሞምዎ ብጣዕሚ ይሕግዞም። እምበኣር ነዞም ኩሎም ጥቕምታት ንምርካብ ቀይሕ ሱር ብዝተፈላለየ መንገዲ ክንጥቀመሉ ንኽእል ኢና። ጥርሑ ኣብ ልዕሊ ሰላጣ ብምፍሕፋሕ ጾሚቕና ብፍላይ ንስፖርተኛታት ዝበለፀ ኣገባብ እዩ። ዝተጠበሰ ኣብ ፎርኖ ምስ ቁሩብ ዘይትን ቅመማ ቅመምን ምጥባስ ንጣዕሙ ኣዝዩ ጥዑም ይገብሮ። ዝተቀቀለ ብምቅቃል ከምኡ እውን ኣብ ዝተፈላለዩ ምግብታት ብምውሳኽ ይከኣል። ኣብ ስሙዚ ምስ ቱፋሓ ኣሕምልትን ብምውሓድ ጽቡቕ ንጥረ ነገር ዝሓዘ መስተ ምድላው ይከኣል። ስለዚ ብሓፂሩ ቀይሕ ሱር ሓደ ተራ ኣሕምልቲ ጥራሕ ኣይኮነን፣ የግዳስ ንኣካላትና ብብዙሕ መንገዲ ዝጠቅም ናይ ጥዕና ምግቢ እዩ። ንጥዕና ልብና፣ ንዓሚቕ ሓንጎልና፣ ንስፖርታዊ ብቕዓትና፣ ንምፅራይ ኣካላትናን ንጽባቐ ቆርበትናን ዓብዪ ኣበርክቶ ኣለዎ። አንድ መልእኽታተይ ንጽልዋ ደም ንምቁፅጻር ንጥዕና ልቢ ይሕግዝ። ካልኣይ ንዓቕሚ ኣካላዊ ምንቅስቓስ ጽንዓት ይውስኽ። ሳልሳይ ሓያል አንቲኦክሲዳንት ምዃኑ ኢንፌክሽን ንጉድኣት ወሃዮታት ይከላኸል። ራብዓይ ንጥዕና ሓንጎልን ጉበትን ይድግፍ። ንስኻትኩም ከ ቀይሕ ሱር ኣብ መዓልታዊ ምግብኹም ትጥቀሙሉ ዶ? ብኸመይ ኣገባብ ኸ ተዳልይዎን ትበልዕዎን? ሓሳባትኩምን ተመኩሮታትኩምን ኣብ ታሕቲ ኣብ ርእይቶ መጽሓፊ ቦታ ግለጹልና። እዛ ቪድዮ እዚኣ ጠቓሚት ኮይና እንተረኺብኩምዋ ላይክ ብምግባር ኣበረታትዑና። ንዕሩኽትኩምን ንስድራ ቤትኩምን ሼር ብምግባር ንጥዕንኦም ንክሕሎ ሓግዙ። ንቕድሚት እነቕርቦም ምስ ጥዕና ዝተኣሰሩ ሓበሬታታት ምእንታን ከይሓልፈኩም ነዛ ቻናል ሰብስክራይብ ምግባር ኣይትረስዑ። ኣብ ቀጻሊ መደብ ክሳዕ ንራኸብ ጥዕና ይሃበለይ።